كما يتخونوا خبرات سمعتي أبناء حج زينا دونالد ترامب إسرائيل بتر من كافو دقفت مهارو يونيفرسيتي هارفارد حماس وقع حماسن إسرائيل ركب إرتران قبسن كومون كالوتن زبول خونيم كسام مدمنا زازم مسانا حبيركم نخط صنح بخبرين دا عدمنا متان اوانا حبيرتا أبوبا نخبط صحكم سابسكرايب نخط قبرو بخبرين الزهارو بريزيدنت نبر دونالد ترامب دحرتي متقعت حماس نإسرائيل لمجمرتا غزي أبزهابو مغلصي نإسرائيل بتري نقيفو نناي ጸጥታዊ መሓውር እስራኤል ኣመልኪቱ ኣብ ተዛረበሉ ብፍላይ ነቲ ኣብ ጥሪ 2020 ንናይ ኢራን ኣዛዚ ሓለዋ ሶራ ዝነበረ ጀነራል ቃስም ስሌማኒ ዝተቐንፀለሉ ኣብ ዝነበረ ስርሒት ኣመልኪቱ ጸጥታ እስራኤል ከም ዘይሓገዙን እንተኾነ ኣብቲ ጉዳይ ኣበርክቶ ከም ዝነበሮም ክገልጹ ምስ ሰምዐ ሕማቅ ከም ተሰምዖ ገሊጹ እዚ ድኽመት ናይ ስለያ ናይ እስራኤል ኣብዚ ብሓማስ ዝተፈኖ መጥቃዕቲ ከም ዘንጸባርቐ እውን ጠቂሱ እስራኤል ኩሉ ግዜ ቅርብቲ ክትኮን እዩ ዝግባእ እንተኾነ ቅርብቲ ይኮነትን ድማ ኢሉ እቲ ዝዋግኦም ዘሎ ሓይሊ ዓበ ሓይሊ ምዃኑ ምስ ኢራን ይገጥሙ ህላም ክፈልጡ ይግባእ ድማ ኢሉ ወሲኹ ንመጥቃዕቲ ሓማስ ኣብ ልዕሊ እስራኤል ኣመልኪቱ ድማ እቲ ዝሓለፈ ምርጫ እንተዘይስረቕ ነይሩ እዚ ውግእ ኣይመሃለዎን ኢሉ ዝኾነ ይኹን ሓይሊ ኣንጻር እስራኤል ኣይምፈተነን ድማ ኢሉ ብተወሳኺ ብዛዕባ መጥቃዕቲ ሄዝቦላህ ካብ መሬት ሊባኖስ ኣመልኪቱ ኸኣ ሄዝቦላህ ከጥቅዕ ዝጀመረሉ ምክንያት ባይደን ኣቐዲሙ ንኸየጥቅዑ ስለ ዘጠንቀቖም ክብል ንፕረዚደንት ባይደን ብትሪ ነቒፉ بريزيدنت نبر ترامب ولو ان اسرائيل بزي قدمه خنت كحجز كم زدل انت قلت بوغن امريكان هيران جن بزح تقبلنت كم زي بلو ابز حاله فغرمت استجبره ناي دمص معقني 70 كلتن كاميت ايهود دغفم نبايدن مخانو تملكتو خمز نبره هارتز استباله معخن زينا اب نايلو محتاما غليصا ጥምረት ናይ 34 ናይ ተምሃሮ ማሕበራት ኣብ ሃርቫርድ ዩኒቨርሲቲ ንፍልስጤማውያን ብምድጋፍ መግለፂ ውፅኦም እዞም ተምሃሮ ናይዚ ኣዝዩ ፀላው ዝኾነ ዩኒቨርሲቲ ሃርቫርድ ኣብ መግለፂኦም ነዚ ተፈጢሩ ዘሎ ወተሃደራዊ ጎንፂ ኣብ መንጎ ሓማስን እስራኤልን እቲ ቀንዲ ተሓታቲ ጎቦጣ ናይዚ ዓሌታዊ መንግስቲ እስራኤል ኢሎም ካብቶም ነቲ ሓበራዊ መግለፂ ካብ ዝፈረሙ ማሕበራት ሙስሊም ኤንድ ፓለስቲንያን ሳፖርት ግሩፕ ከምኡውን ሃርቫርድ ጄውስ ፎር ሊበሬሽን ከምኡውን ኣፍሪካን ኣሜሪካን ሬዚስታንስ ኦርጋናይዜሽን ዝብሉ ይርከቦም እዚ መግለፂ ደገፍ ንፍልስጤማውያን ነቶም ውርያት ዝኾኑ ካብቲ ዩኒቨርሲቲ ዝተመረቑ ሰባት ከቢድ ቁጣዕ ፈጢሩ ከም ዘሎን እቲ ዩኒቨርሲቲ ኣንጻርቶም ነዚ ናይ ደገፍ መግለፂ ዝፈረሙ ስጉምቲ ክወስድ ፀዊዖም ኣለዉ ገለ ካብቶም ነቲ መግለፂ ብትሪ ዝተቃወሙ ሎረንስ ሳመርስ ኣብ ናይ ግዜ ቢል ክሊንተን ናይ ዩኤስ ትሬጀሪ ሓላፊ ዝነበረ ኤሊስ ስቴፋኒክ ሪፐብሊካን ኣባል ባይቶ ሪፐብሊካን ሴኔተር ቴድ ክሩዝ ገለ ካብቶም ምሩቃት ናይዚ ዩኒቨርሲቲ እዮም ናይቲ ዩኒቨርሲቲ ፕሬዚደንት ክላውዳንት ገይ ሓዊስካ 15 ኣብ ላዕለዋይ ፅፍሒ ናይቲ ዩኒቨርሲቲ መሪሕነት ዝርከቡ ኣብ ዘውፅኦ ናይ ሓባር መግለፂ በቲ ሓማስ ዝፈፀሞ መጥቃዕቲ ኣዝዮም ከም ዝሓዘኑ ገሊፆም እንትኾነ በቶም ማሕበራት ንፍልስጤም ደገፍ ዘውፅኦ መግለፂ ግን ከይጠቐስዎ ሓሊፎም ኣለዉ ሃርቫርድ ዩኒቨርሲቲ 8 ናይ ቀደም ፕሬዚደንታት ሕቡራት መንግስታት ኣሜሪካ ከምኡውን 4 ካብቶም 9 ላዕለዎት ዳኛታት ማእኸላይ መንግስቲ ዘፍረየ ዩኒቨርሲቲ እዩ ሎሚ ዴይሊ ቢስ ነዚ ብተምሃሮ ዩኒቨርሲቲ ኣንጻር እስራኤል ዝወፀ መግለፂ ኣመልኪታ ኣብ ዘስፈረቶ ፅሑፍ ዳክሲን ትራክ ዝሰመይዋ ዲጂታል ስክሪን ዘለዋ መኪና ኣብ ከባቢ ሃርቫርድ ዩኒቨርሲቲ ኣስማትን ኣሰኣል ናይቶም ዝፈሮም ሒዛ ክትኮልል ከም ዝነበረት ጠቂሶም ገለ ተምሃሮ በተግባራቶም ተጣዒሶም ካብቲ ዝርዝር ክወፁ ከለዉ ገለ ሓደ ሰባት እውን ይፍርሙ ከም ዘለዉ ጠቂሳ ሎሙን እንተኾነ ኣብ መንጎ ሓማስን እስራኤልን ዝካየድ ዘሎ ወተሃደራዊ ጎንፂ ቀፂሉ ከም ዝወዓለ ዝተፈላለዩ ማዕኸናት ዜና ይገልጻ ኣለዋ ክሳብ ሕጂ ብዛዕባ ዝወረደ ሰብኣዊ ክሳራ ብወገን እስራኤል 1300 ምዉታት ልዕሊ 3200 ከዓ ቁስላት ክኾኑ ከለዉ ብወገን ፍልስጤማውያን ድማ ብውሕዱ 1417 ኣብ ውሽጢ መጥቃዛ 28 ከዓ ኣብ ዌስት ባንክ ክሞቱ ከለዉ ልዕሊ 6200 ኣብ ቃዛ ብውሕዱ 150 ከዓ ኣብ ዌስት ባንክ ከም ዝቆሰሉ ተፈሊጡ ኣሎ ምዝ ብዝተተሓዘ ብዝተፈላለዩ ወገናት ዝተፈላለየ ዝቃዶን ዘይቃዶን ርእይቶታት ሓበሬታ ምውፃእ ቀፂሉ ኣሎ ሓደ ካብኣቶም ፕሬዚደንት ባይደን መግለፂ ኣብ ዝህበሉ ዝነበረ እዋን ሓማስ ክሳብ ቆልዑ ይቆርፅ ኣሎ ኢሉ ድሕሪ ምግላፁ ብቤት ፅሕፈት ዋይት ሃውስ ግን ነዚ ዝምልከት ዝኾነ ጭብጢ ከምዘየለ ካብ ሰበስልጣን እስራኤል ብዝወሃብ ዘሎ ሓበሬታ ምርኩዝ ዝገበረ ክብሉ ነቲ ፕሬዚደንት ኣሪሞም ኣለዉ ብካልእ ወገን ናይ ሕቡራት መንግስታት ሴኔተር ግራሃም ምስ ሲኤንኤን ኣብ ዝገበሮ ቃለ ምሕትት ምንጪ ገንዘብን ንዋትን ሓማስ ኢራን ስለ ዝኾነት መረጋገፂ ይሃሉ ኣይሃሉ ኢራን ምስ እስራኤል ኮይና ክንድብድበ ጥራይ እዩ ዘለና ክብል ገሊፁ
ወታደራት እስራኤል ናይ ኣጋር መጥቃዕቲ ንምጅማር ኣብ ዶብ ብብዝሒ ተኣኸቡ ከም ዘለዉ ተፈሊጡ ናይ እስራኤል ጀት ከዓ ናይ ጽሑፍ ወረቐቲ ክብትና ከም ዝዋዕላ ተፈሊጡ ኣሎ እቲ መልእኽቲ ብቕልጡፍ ናብ ፍሉጣት መዕቆቢ ቦታታት ኪዱ ዝብል ከም ዝነበረ ተሓቢሩ ኣሎ ጉጅለ ሰብኣዊ መሰላት ዋላ እውን ናይ ሰላማውያን ሰባት ንምውፃእ ኮሪደር ንክኽፈት እንተሓተቱ ዛጊድ ወሽመጥ ቃዛ ኣብ ፍጹም ከበባያ ዘላ ግብፂ ብወገና ኣህጉራዊ ሓገዝ ንፍልስጥኤማውያን ናብ ሰሜናዊ ሲናይ ማዕርፎ ነፈርቲ ተቕንዖ ከም ዘላ ገሊፃ ምክንያቱ ይብሉ ሰበስልጣን ግብፂ እቲ መጥቃዕቲ ኣብ ራፋሕ ክሮሲንግ ካብ ቃዛ ናብ ግብፂ ዝኸይድ መስመር ጌና ብነፈርቲ እስራኤል ይድብደብ ምህላው ኢሎም ኤል ኣሪሽ ኤርፖርት 45 ኪሎ ሜትር ካብ ዶብ ቃዛ ጥራይ ይድርሕቕ ኣብ ሎም መዓልቲ ጥራሕ ብተወሳኺ 151 ሰባት ኣብ ቃዛ ብደብዳብ ነፈርቲ ከም ዝሞቱ ዋፋ ኒውስ ኤጀንሲ ብተወሳኺ ገሊፃ ኣላ እዚ ከምዚ ኢሉ ከሎ መንግስቲ እስራኤል ነቲ ኩነታት ዝከታተል ጥሙር መንግስቲ ምስ ተቃዋምቲ ውድባት ከም ዝመስረተ ገሊፁ ቀዳማይ ሚኒስትር ናታንያሁ ነዚ ኣብ ዝገለጸሉ እዋን ኣባላት ሓማስ ንነብሶም ከም ምዉታት ክቆፅሩ ኣለዎም ኢሉ ጸሓፊ ወፃኢ ጉዳያት ሕቡራት መንግስታት ኣሜሪካ ኣብ እስራኤል ኣብ ዝበፅሓሉ እዋን ንእስራኤል ዝግበር ሓገዝ ቀጻሊ ምዃኑ ገሊጹ ብተወሳኺ ኣብቲ ናይ ቀዳም መጥቃዕቲ ቁፅሪ ናይ ዝሞቱ ኣሜሪካውያን ናብ 25 ክብ ከም ዝበለ ገሊጹ ጀርመን ብወገና ንገዛእ ርእሳ ንምክልኻል ኢላ ካብ ዘማዕበለተን ኣዝየን ዘመናውያን ሄሮን ቲፒ ዝተባህላ ክልተ ድሮናት ንእስራኤል ከም ዝሃበታ ሓበሬታታት ይወፅእ ኣሎ እተን ድሮናት ብዘይ ቀይዲ ኣብ ዝኾነ ዕላማ ንክጥቀሙለን ጀርመን ምፍቃላን ዘይምፍቃላን ግን ዝተፈልጠ ነገር የለን ኣብ ኬንያ ሓደ ናይ መፅሓፍቲ ሕታም ትካል ኣብ መፅሓፍ ናይ ተምሃሮ ምስሊ ነቢ መሓመድ ዘለዎ ስለ ዘሕተመ ኣብ ኣመንቲ ምስልምና ቁጥዕ ከም ዘለዓለ ተገሊፁ እዚ ሜንቶር ፓብሊሽንግ ካምፓኒ ዝተባህለ ትካል እታ ዘሕተማ መፅሓፍ ናይ ካልኣይ ክፍልያ ነይራ እቲ መፅሓፍ ምስ ተዘርግሐ ሽዑ ንሽዑ ወለዲ ናይቶም ተምሃሮ ቁጥዖም ድሕሪ ምግላፆም እቲ ኣሕታሚ ትካል ቅሬታ ብምሕታት ነቲ መፅሓፍ ተስሒብዎ ኣሎ ብመሰረት እምነት ሃይማኖት ምስልምና ንናይ ነቢ መሓመድን ከምኡውን ንኣላ ዝውክል ምስሊ ኣብ ዝኾነ ይኹን እዋን ኩልኩል እዩ ኣብ ከተማ ሞምባሳ ዝቕመጡ ሼክ ራሺድ ረመዳን ትሕዝቶ ናይቲ መፅሓፍ ንኣሽቱ ኣዝዩ ሓደገኛ ምዃኑ ድሕሪ ምጥቃስ ጎንፂ ከላዓል ከም ዝኽእል እውን ኣሚቱ ጆሴፊን ዋንጂኪ ኣካያ ስራሕ ናይቲ ሕታም ትካል እቲ መፅሓፍ ሜንቶር ኢንሳይክሎፔድያ ግሬድ 2 ዝብል ምዃኑ ድሕሪ ምጥቃሳ እቲ ምስሊ ብጌጋ ኣብቲ መፅሓፍ ከም ዝተሓትመን ብኣንበብቲ ከዓ ከም ምስሊ ናይ ነቢ መሓመድ ገይሩ ከም ዝተወስደን ድሕሪ ምጥቃስ ልባዊ ዝኾነ ይቕሬታ ሓቲታ ኣላ ኩሎም ተምሃሮም መምህራን ነቲ መፅሓፍ ንክመልሱ ከዓኒ ተነጊሮም ከም ዘሎ ተፈሊጡ ኣሎ ኣብ ኬንያ 11 ሚእታዊት ካብ ህዝቢ ኬንያ ተኸታሊ ሃይማኖት ምስልምና ምዃኑ ብተወሳኺ ኣፍሪካ ኒውስ ገሊፃ ኣላ ብመሰረት ሻባይት ኣብ ገጻ ዘስፈረቶ ሎሚ ዕለት 12 ሚኒስተር ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ምስ ናይ ግብፂ ወፃኢ ጉዳይ ሚኒስተር ሳማሕ ሽኩሪ ተረኺቦም ከም ዝተዛረቡ ተገሊፁ ቀንዲ ዛዕባ ናይቲ ርክብ ከዓ ኣብ ሱዳን ውግእ ደው ዝብለሉን ስቅያት ህዝቢ ሱዳን ዝፍታሓሉን ፃዕርታት ንምክያድ ምዃኑ እታ መርበብ ሓበሬታ ገሊፃ ብተወሳኺ ብኸመይ እቶም ዝተፈላለዩ ተበግሶታት ሰላም ሱዳን ኣብ ሓደ ከም ዝወሃዱ ከምኡውን ብዛዕባ ናይ ክልቴን ሃገራት ምትሕባሩን ከም ዘተዩ ወሲኻ ገሊፃ ስለምክታልኩም ብልቢ ነመስግን ሳብስክራይብ ንክትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም